ሰላም፣ ከመይ ተምስዩ ዝኸበርኩም ተዓዘብቲ? ንሎሚ ሰንበት 2 ሚያዝያ ዝተዳለወ ዜናዊ መሰናዶ ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዝዕድም ንስኻውን ዝጸንሕን ሚካኤል ሓድጉ። ፈለማ ግን ብቀንዲ ነጥብታቱ ፍልም። ኣብ ሸውዓተ ንኡስ ዞባታት ዓንሰባ ጉባኤታት ውዳበ መንእሰያት ተኻይዱ። ነበርቲ ምምሕዳር ከባቢ ደማስ ብወፈራታት መጠነ ንኡስ ዲጋታት ይሰርሑ ኣለዉ። ሃማደ ዞባ ደቡብ ኣብ ንኡስ ዞባ ዓዲ ዃላ ብመደባት መኸተን ልምዓትን ዘተኮረ ሰሚናራት ኣካይዱ። ኣብ ዜናታት ወጻኢ፣ እስራኤል ንሳልሳይ ተኸታታሊ መዓልቲ መጥቃዕቲ ሚሳይላት ከም ዘካየደት መንግስቲ ሶርያ ከሲሱ። ቻይና ኣብ ስርዓት ኣተሓሕዛ ጉዳይ ባሕሪ ደቡብ ቻይና ምስ ኣስያን ንምዝታይ ድልውቲ ከም ዘላ ኣፍሊጣ። ኣብ መንጎ ሓይልታት ጸጥታ እስራኤልን ዕጡቓት ፍልስጤምን ዝካየድ ግጭት ናብ ሓደገኛ ኣንፈት ኣምሪሑ ከም ዘሎ ተቓሊሑ። ዝርዝር ዜና። ኣብ ዞባ ዓንሰባ ንኡስ ዞባታት ሓጋዝ፣ ኣስማጥ፣ ሃበሮ፣ ሓመልመሎ፣ ሓልሓል፣ ገለብን ዒላ በርዒድን ሓያል ውዳበ ንዘላቒ ልምዓት ብዝብል ቴማ ካብ 2 ክሳብ 29 መጋቢት ጉባኤታት ውዳበ መንእሰያት ተኻይዱ። በዚ መሰረት ኣብ ነፍሲ ወከፍ ንኡስ ዞባ ን2 ዓመት ተገልግል ኣካያዲት ኣካል ክትምረጽ እንከላ፣ ንዕላማታት፣ ዕማማትን ንጥፈታት ስራሕን ዘብርህ መግለጺ ተዋሂቡ። ኣብ ዝተረፋ ንኡስ ዞባታት ከረንን ዓዲ ተክሌዛንን እውን ተመሳሳሊ ጉባኤ ከም ዝካየድ ተፈሊጡ ኣሎ። እዚ ከምዚ ኢሉ እንከሎ፣ ሃማመተ ዞባ ደቡብ ምስ መሻርኽቲ ኣካላት ብምትሕብባር ኣብ ኣብያተ ትምህርቲ ማእከላይን ካልኣይን ደረጃ ዝርከብ ውዳበታት ንምሕያል ዝዓለመ ቅነ መንእሰያት ተምሃሮን ኣብ ደቀምሓረ ኣካይዱ። እቲ ቅነ ውድድር ድግማ ሰውራዊ ደርፍታት፣ ሓደስቲ መዛሙር፣ ሓፈሻዊ ፍልጠት፣ ስፖርታዊ ግጥማት፣ ምስ ታሪኽ ብረታዊ ቃልሲ ዘላሊ ክትዕ፣ ከምኡ እውን ግጥሚ፣ ምህዞን ሰንዓን ዘጠቓለለ ነይሩ። ናብ ካልእ ዜና ምስ ንሰግር፣ ነበርቲ ደማስ ኣብ እዋን ሓጋይ ንዘጋጥሞም ሕጽረት ማይ ንምቅላል መጠነ ንኡስ ዲጋታት ብወፈራ ይሰርሑ ኣለዉ። ወኪል ኤሪና ኢብራሂም ነፋዕ ንዘዳሎ ትሕዝቶ ኣርሴማ ኣስመሮም። ኣብ ንኡስ ዞባ ጊንዳዕ ምምሕዳር ከባቢ ደማስ፣ ትሕተ ባይታዊ ማይ ብምህብታም ውሕስነት ምንጪ ንሰብ፣ ጥሪትን ሕርሻዊ መዓላን ዘገልግል ማይ ንምርግጋጽ፣ መጠነ ንኡስ ዲጋታት ብወፈራ ይስራሕ ኣለዋ። ኣብቲ ወፍሪ ዝሳተፉ ዘለዉ ነበርቲ ንኤሪና ኣብ ዝሃብዎ ሓበሬታ፣ ዘካይድዎ ዘለዉ ወፈራ ካብ ማይ ኩዖታት ንዝወርድ ወሓይዝ ኣብ ምዕጋት ዘተኮረ ምዃኑ ብምጥቃስ፣ መዓልታዊ ልዕሊ 70 ጉልበት ሰብ እናወፈረ ይዕመም ከም ዘሎ ገሊጾም። ምስራሕ ናይዘን ዲጋታት ኣብ ግዜ ሓጋይ ዘጋጥም ሕጽረት ማይ ኣብ ምቅላል ዓቢ ኣስተዋጽኦ ከም ዝህልዎ ጠቒሶም ድማ፣ ነቲ ስራሕ ብዝሰፍሐ ክቕጽልዎ ምዃኖም ኣረጋጊጾም። ምስራሕ ናይተን ዲጋታት ኣቐዲሙ ብክኢላታት መጽናዕቲ ከም እተገብረሉ ዝሓበረ ኣመሓዳሪ እቲ ምምሕዳር ከባቢ ኣቶ ሮሞዳን ሰዓድ፣ በቲ ወፈራ ካብ ወርሒ ለካቲት ዝጀመረ ስራሕ ድሮ መስርሕ ህንጸተን 60 ሚእታዊት ከም ዝበጽሐ ኣነጺሩ። ኣብ ምምሕዳር ከባቢ ደማስ ብሕርሻን ንግድን ዝነባበራ ልዕሊ 250 ስድራ ቤታት ኣለዋ። ሃማደ ጨንፈር ዞባ ደቡብ ኣብ ንኡስ ዞባ ዓዲ ዃላ ምምሕዳራት ከባቢ ገዛ ሓምለ፣ ገዛ መደባይን ሓውሲ ከተማ እንዳ ገርግስን ተራን ኣበርክቶን ደቂ ኣንስትዮ ኣብ መኸተን ልምዓትን ንምድንፋዕ ዝዓለመ ሰሚናራት ኣካይዱ። ኣብቲ ካብ 22 መጋቢት ክካየድ ዝቐነየ ሰሚናራት ምብራኽ ንቕሓት ደቂ ኣንስትዮ መሰረታዊ ስለ ዝኾነ፣ ማሕበር ብኣተኩሮ ይሰርሓሉ ከም ዘሎ፣ ደቂ ኣንስትዮ ድማ ንዝተራሕወለን ዕድላት ትምህርትን ሞያን ብግቡእ ክምዝምዝኦ ከም ዝግባእ ተሓቢሩ። ኣብቲ ጨንፈር ሓላፊት ምምሕዳርን ፋይናንስን ወይዘሮ ኤልሳ ኣፈወርቂ፣ ደቂ ኣንስትዮ ኣብ መደባት መኸተ ንዝገብርኦ ዕዙዝ ኣበርክቶ ብምምጓስ፣ ኣብ ልምዓታዊ ንጥፈታት ብዝለዓለ ክደግምኦ ኣዘኻኺራ። ሓላፊት ጨንፈር ሃማደ ዞባ ደቡብ ወይዘሮ ሰናይት ኣፈወርቂ ብወገና፣ ንኣፍራይነት ደቂ ኣንስትዮ ኣብ ቦታ ስራሕ ዝዕንቅጹ መሰናኽላት ንምእላይ፣ ጎዳእቲ ልምድታት ንምውጋድ፣ ከምኡ እውን ኩሉ መዳያዊ ንቕሓትን ተሳትፎን ደቂ ኣንስትዮ ንምብራኽ ይስራሕ ከም ዘሎ ኣብሪሃ። ተሳተፍቲ ኣብ ዝሃብዎ ርእይቶ፣ ኩለንትናዊ ዓቕሚ ደቂ ኣንስትዮ ንምዕባይ ዝሕግዙ ስልጠናታት ክወሃቡ፣ ምውዳብ መንእሰያት ደቂ ኣንስትዮ ድማ ኣተኩሮ ክግበረሉ ተላብየን። እዚ ከምዚ ኢሉ እንከሎ፣ ሃማደ ዞባ ማእከል ንኣለይቲ ስድራ ደቂ ኣንስትዮ ዝውድቦ ነጻ ስልጠናታት ማእለማ ውጽኢታዊ ኮይኑ ተረኺቡ። ሓላፊት ማእከል ሞያዊ ስልጠና ወይዘሮ ሓዳስ ሙሴ ንኤሪና ኣብ ዝሃበቶ ሓበሬታ፣ ዛጊድ ኣብ 15 ዙርያታት ስልጠና ልዕሊ 500 ደቂ ኣንስትዮ ከም ተሳተፋ ገሊጻ። ሰልጠንቲ ኣብ ርእሲ ማእለማ ንዕቤት ናብራ ዝሕግዘን ተወሳኺ ትምህርትን ብግብሪ ክልሰ ሓሳብን ከም ዝወሃበንን ከምኡ እውን ገንዘባዊ ደገፍ ከም ዝግበረለን እውን ኣብሪሃ። ሰልጠንቲ ድሕሪ ምምራቐን መበገሲ ዝኾነን ብመልክዕ ልቓሕ ዋጋ 12,000 ናቕፋ ናይ ማእለማ መሳርሒታት ከም ዝወሃበን ዝበዝሓ ካብኣተን ድማ ዕደአን ከም ዝኸፈላ ብምጥቃስ፣ ኣብ ሰለስተ ከባቢታት ኣስመራ ፍርያተን ዘዕብያሉ ቦታ ከም ተጣጥሐለን ኣረዲኣ። ዝቐሰሞ ሞያ ድርብ ሓላፍነት ዘሰክምን ኣብ ግብራዊ ምትሕግጋዝ ዝተሰረተ ዕዮ ከማዕብላ ዝድርኽን ምዃኑ ዝሓብራ፣ ሰልጢነን ኣብ ስራሕ ተዋፊረን ዘለዋ ደቂ ኣንስትዮ፣ ዝቐሰሞ ሞያ ኪኖ ብማእለማ ክስራሕ ዝኽእል ነጸላን ዙርያን፣ ቀለም ምስታይ፣ ከምኡ እውን ሻርባታትን ስካፍን ምስራሕ ከም ዘጠቓልል ገሊጸን። ኣብ ዞባ ዓንሰባ ምምሕዳር ከባቢ ሃበሮ ጻዕዳ ትርከብ መደበር ጥዕና ብምውሓስ ጥዕና ኣደን ዕሸልን ዓቢ ኣስተዋጽኦ ትገብር ከም ዘላ ተገሊጹ። ሓላፊ እታ መደበር ተሓጋጋዝ ነርስ ሓምድ ዑስማን ኣብ 2022 ኣብ ትካላት ጥዕና ናይ ዝገላገላ ነፍሰ ጾራት መጠን ካብቲ ቅድሚ ዝነበረ ዓመት ዕቤት ከም ዘርኣየ፣ እዚ ድማ መርኣያ ናይቲ እናበረኸ ዝመጽእ ዘሎ ንቕሓት ሕብረተሰብ ምዃኑ ሓቢሩ። ኣብ ሃበሮ ጻዕዳን መዝረትን ዘለዉ ኣጋር ሓካይም ጥዕና ህዝቢ ኣብ ምሕላው ውጽኢታዊ ዕማም የሰላስሉ ከም ዘለዉ፣ ኣብ ቀድሓትን እምባሃራን ከገልግሉ ዝተሓርዩ ክልተ ኣጋር ሓካይም ድማ ኣብ ባረንቱ ይስልጥኑ ከም ዘለዉ እውን ኣረዲኡ። ብዝወሃብ ዘሎ ቀጻሊ ኣስተምህሮታት ኣብ ከባብያዊ ጥዕና እወታዊ ለውጢ ይምዝገብ ስለ ዘሎ፣ ተርእዮ ብጉድለት ጽሬት ዝስዕቡ ሕማማት ከም ዘንቆልቆለ ብምግላጽ፣ ንዝበለጸ ውጽኢት ውህደት መሻርኽቲ ክዓቢ ጸዊዑ። መደበር ጥዕና ሃበሮ ጻዕዳ ካብ ምምሕዳራት ከባቢ ሃበሮ ጻዕዳ፣ ሃበሮ ጸሊምን መዝረትን ዞባ ዓንሰባ፣ ከምኡ እውን ካብ ገብገብን ላባን ዞባ ሰሜናዊ ቀይሕ ባሕሪ ንዝመጹ ኣገልግሎት ትህብ። ዝኸበርኩም ተዓዘብቲ፣ ድሕሪ እዚ ሓጻር መሰጋገሪ ኣህጉራዊ ዜናታት ሒዘ ክምለሰኩም እየ። ንምክትታልኩም ክትቅጽሉ ደጊመ ብኽብሪ ዕድም። ዜናዊ መሰናዶ ኤር ቲቪ እናቐጸለ፣ ክቡራት ተዓዘብቲ፣ ስለ ምክትታልኩም ኣዝየ የመስግን። ዜና ወጻኢ። እስራኤል ንሳልሳይ ተኸታታሊ መዓልቲ ኣብ ልዕሊ ዝተፈላለያ ከተማታት መጥቃዕቲ ሚሳይላት ከም ዘካየደት መንግስቲ ሶርያ ከሲሱ። በቲ ሎሚ 2 ሚያዝያ ኣብ ልዕሊ ኣብ ከተማ ሕሙስ ዝርከብ መዓስከር ሰራዊት ሃገሩ ዝተፈጸመ መጥቃዕታት ንዋታዊ ዕንወት ከም ዝወረደ ዝጠቐሰ ሚኒስትሪ ምክልኻል ሶርያ፣ ሓሙሽተ ኣባላት ሰራዊቱ ከም ዝቖሰሉ ኣፍሊጡ። ሓያሎ ካብቲ ሚሳይላት ብኣሃዱታት ጸረ ኣየር ሃገሩ ተወቒዑ ከም ዝበርዓነ እቲ ሚኒስትሪ ወሲኹ ኣረዲኡ። እቲ መጥቃዕቲ ኣብ ከባቢ ከተማ ሕሙስ ንዝርከብን ኢራንን ጉጅለ ሕዝቡላህ ናይ ሊባኖስን ንዝግልገልሉ መዓስከራት ሓይሊ ኣየር ዒላማ ዝገበረ ምንባሩ እዩ ተገሊጹ። ብ31 መጋቢት እስራኤል ኣብ ከባቢ ከተማ ደማስቆ ርእሰ ከተማ ሶርያ ኣብ ዘካየደቶ ተመሳሳሊ መጥቃዕቲ ሓደ ኣባል ሓለዋ ሰውራ ኢራን ከም ተቐትለ ዝጠቐሱ እቶም ጸብጻባት፣ ኢራን መልሰ ግብሪ ከም እትህበሉ ምጥንቃቑ ይዝከሩ። መንግስቲ ሶርያ እቲ መጥቃዕታት ንልኡላውነትን መሬታዊ ሓድነትን ሃገሩ ዝጥሕስ ምዃኑ ብምግላጽ ክኹንኖ እዩ ጸኒሑ። ቻይና ምስ ማሌዥያን ካልኦት ኣባላት ውድብ ሃገራት ደቡባዊ ምብራቕ ኤስያ ማለት ኣስያን ብዛዕባ ስርዓተ ኣተሓሕዛ ጉዳይ ባሕሪ ደቡብ ቻይና ንምዝታይ ድልውቲ ምዃና ሓድሽ ቀዳማይ ሚኒስተር ቻይና ሊ ኺያንግ ኣፍሊጡ። ቀዳማይ ሚኒስተር ሊ ኺያንግ ብ1 ሚያዝያ ኣብ ከተማ ቤጂን ዑደት ምስ ዝፈጸመ ቀዳማይ ሚኒስተር ማሌዥያ ኣንዋር ኢብራሂም ኣብ ዘካየዶ ርክብ እዩ ነዚ ገሊጹ። ሰላምን ጸጥታን ናይቲ ዞባ ብሓባር ንምውሓስ ቻይና ክትተሓባበር ድልውቲ ከም ዘላ ድማ ኣነጺሩ። ብዘይካዚ ነጻ ናይ ንግዲ ዞባ ኣስያን ቻይና ንምምስራት ሃገሩ ምስ ማሌዥያን ካልኦት ኣባል ሃገራት ኣስያን ንምዝታይ ቅርብቲ ምዃና እዩ ቀዳማይ ሚኒስተር ሊ ሓቢሩ ዘሎ። ቀዳማይ ሚኒስተር ኣንዋር ኢብራሂም ብወገኑ ምስ ፕረዚደንት ሺ ጂንፒንግ ቀዳማይ ሚኒስተር ሊ ኺያንግን ኣብ ዘካየዶ ርክብ፣ ቻይና ምስ ሃገሩ ዘለዋ ንግዳዊ ዝምድናታት ንምዕዛዝ ኣብ ምርድዳእ ከም ተበጽሐ ገሊጹ። ጉዳይ እጀታ ባሕሪ ደቡብ ቻይናን ምትእትታው ኣሜሪካ ኣብቲ ዞባን ንዝምድና ኤስያ ፓሲፊክ ጸልዩ ዘሎ ምዃኑ እዩ ዝግለጽ። ኣሜሪካ ኣብ ፊሊፒንስ ዘለዋ ወታደራዊ ህላወ ንምድልዳል ንእትወስዶ ዘላ ስጉምታት ቻይና ብትሪ ክትቃወሞ ምጽንሓ ይፍለጥ። ናይ መወዳእታ ዜና። ኣብ መንጎ ሓይልታት ጸጥታ እስራኤልን ዕጡቓት ፍልስጤምን ዝካየድ ግጭት ዘውረዶ ሰብኣዊ ክሳራ ከም ዝዛየደ ኣብ ዝግለጸሉ ዘሎ ጸጥታዊ ኩነታት ዞባ ሓደገኛ ኣንፈት ሒዙ ከም ዘሎ ተቓሊሑ። እዚ ዝተሓበረ ሓይልታት ጸጥታ እስራኤል ብ1 ሚያዝያ ኣብ ከባቢ መስጊድ ኣል ኣቕሳ ብዘካየዶ ስርሒት ሓደ ፍልስጤማዊ ከም ዝቐተሉን ሰለስተ ከም ዝቐሰሉን ኣብ ዝተቓልሓሉ እዩ። ዕጡቓት ፍልስጤማውያን ሕነ ከም ዝፈድዩ ይገልጹ ብምህላዎም ኣብቲ ከባቢ ዝጸንሐ ጸጥታዊ ዘይምርግጋእ መሊሱ ከሪሩ ከም ዘሎ ናይ ቀረባ ተዓዘብቲ ሓቢሮም። ካብ ምጅማር ዓመት 2023 ሓይልታት ጸጥታ እስራኤል ኣብ ሰፊሕ ከባቢታት ምዕራባዊ ገማግም ብዘካየድዎ ዘለዉ ስርሒታት 92 ፍልስጤማውያን ከም ዝቐተሉ ዝጠቐሱ ጸብጻባት፣ ዕጡቓት ፍልስጤማውያን ብዝፈጸምዎ መጥቃዕቲ ድማ 14 እስራኤላውያን ከም ዝቐተሉ ኣረዲኦም። እስራኤል ካብቲ ጎቢጣ ዝሓዘቶ ከባቢታት ምዕራባዊ ገማግም እተካይዶ ህንጸት ሰፈራታት ኣይሁድ ንተኽእሎታት ሰላማዊ ማዕልቦ ብኣሉታ ዝጸሉ ምዃኑ ዝገልጽ ሕቡራት ሃገራት ብትሪ ይኹንኖ ምጽንሑ ይፍለጥ። ነዚ ሰዓት ዝተዳለወ ዜናዊ መሰናዶ ንምዝዛም ኣርእስታት ዜና ክደግመልኩም። ኣብ ሸውዓተ ንኡስ ዞባታት ጉባኤታት ውዳበ መንእሰያት ተኻይዱ። ነበርቲ ምምሕዳር ከባቢ ደማስ ብወፈራታት መጠነ ንኡስ ዲጋታት ይሰርሑ ኣለዉ። ሃማድ ዞባ ደቡብ ኣብ ንኡስ ዞባ ዓዲ ዃላ ብመደባት መኸተን ልምዓትን ዘተኮረ ሰሚናራት ኣካይዱ። እስራኤል ንሳልሳይ ተኸታታሊ መዓልቲ መጥቃዕቲ ሚሳይላት ከም ዘካየደት መንግስቲ ሶርያ ከሲሱ። ቻይና ኣብ ስርዓት ኣተሓሕዛ ጉዳይ ባሕሪ ዶብ ቻይና ምስ ኣስያ ንምዝታይ ድልውቲ ከም ዘላ ኣፍሊጣ። ኣብ መንጎ ሓይልታት ጸጥታ እስራኤልን ዕጡቓት ፍልስጤምን ዝካየድ ግጭት ናብ ሓደገኛ ኣንፈት ኣምሪሑ ከም ዘሎ ተቓሊሑ። ዝኸበርኩም ተዓዘብቲ፣ ንሎሚ ምሸት ዝተዳለወ ዜናዊ መሰናዶ ኣብዚ ይፍጸም። ስለ ምክትታልኩም ኣዝየ የመስግን። ውድድር ታሪኻዊ ፍልጠት ጉያ መበል 51 ክፋል ረብያ ብወገነይ ግን ሰላም።